ሰላም፣ ኣብዛ ቪድዮ እምበኣር ኣብ ግዜን ካልእን ክንቁጥብ ዝሕግዙና ናይ ማተማቲክ ቴክኒክ ክንዕዘብ ኢና። ንኣብነት 34 ተደመሮ 58 እንድሕር ኢልና ከመይ ጌርና ንገብሮ? ብርግጽ ብኻልእ መገዲ ክንረኽቦ ንኽእል ኢና፣ ግን ቅልል ዝበለ ኣገባብ። ኣብዚ ክንዕዘቦ ዝደለኽዎ ነገር እንድሕር ደኣ ሃልዩ ክንፈላልዮም እየ ደልየ። 34 34 እዩ። 30 ተደመሮ 4 ማለት እዩ። 58 ከዓኒ 58 እዩ። 50 ተደመሮ 8 ማለት እዩ። እዚ ከዓኒ 30 ተደመሮ 50 ቅልል ዝበለ ይኾነልና። 3 ተደመሮ 5 8 ምዃኑ ፈሊጥና እታ 0 ነምጽኣ 80 ይበና ማለት እዩ። 4 ተደመሮ 8 ከዓኒ 12 እዩ። ሕጂ እምበኣረይ 80 ተደመሮ 12 92 ይበና ማለት እዩ። እዚ ኸኣ ብቕልል ዝበለ ኣገባብ ክንድምሮ ንኽእል። ባይዘወይ ዝብ ርእስና እዩ ዝኹሉ። ንዝያዳ እቲ መገዲ ኢና ንሪኦ ዘለና። ንኣብነት 69 ተደመሮ 45 ኬድኩም ፈትንዋ። 69 ከም 69 ክንጽሕፎ ንኽእል ኢና። 45 ከኣ ከም 45 በበይኖም ማለት እዩ። እንድሕር ደኣ 6 ተደመሮ 4 ደሚርናያ 10 ክትበና እታ 0 ነምጽኣ 100 ትኸውን ማለት እዩ። 9 ተደመሮ 5 14 እዩ። 100 ተደመሮ 14 ከዓኒ 114 እዩ ማለት እዩ። ካልእ ኣብነታት ዋላ ንፈትን። ሰለስተ ቁጽሪ ሓቒፎም ዝርከቡ ናምበራት ማለት እዩ። ከም ንኣብነት 176 ተደመሮ 258፣ ይቕሬታ። 176 ማለት 100 ተደመሮ 70 ተደመሮ 6 ማለት እዩ። 258 ከዓኒ 200 ተደመሮ 50 ተደመሮ 8። እምበኣር ብዓዲ 100 ክንድምር ንጀምር። 100 ተደመሮ 200 300፣ ምኽንያቱ 1 ተደመሮ 2 3 እዩ። እተን ክልተ 0 ነምጽአን 300። እንድሕር ደኣ 70 ምስ 50 ደሚርናየን 7 ምስ 5 12 ምዃኑ ንፈልጥ ኢና። እምበኣር 70 ምስ 50 120 ክበና እዩ ማለት እዩ። እምበኣር 6 ተደመሮ 8 ከዳኒ 6 ተደመሮ 8 14 ክበና እዩ። 120 ተደመሮ 14 134 ተደመሮ 300 እንድሕር ጌርና 434 ክበና እዩ። ድሕር ደኣ ካልኩሌተር ሃሊኩም ቸክ ክትገብርዎ ትኽእሉ ኢኹም። ከም መልሲ ድማ 434 ክመጻልኩም ይኽእል እዩ። ተዘይኮይኑ ከኣ ብኻልእ ኣገባብ ክነረጋግጾ ንኽእል ኢና። 176 ኣብ ርእሲ 258። 6 ተደመሮ 5 14፣ 4 ጽሕፍ 1 ኣለኒ። 1 ተደመሮ 7 8 ተደመሮ 5 13፣ 3 ጽሕፍ 1 ኣለኒ። 1 ተደመሮ 1 2 ምስቲ 2 4። 434 ናብቲ ናይ ቀዳማይ መልስና ይበሃና ማለት እዩ። ካልእ ኣብነት ኣብዚ ናለ 549 ተደመሮ 678። ጠጠው ብምባል እዛ ቪድዮ ፈትንዋ ባይዘወይ። 549 ማለት 500 ተደመሮ 4 ተደመሮ 9 ማለት እዩ። 678 ከዓኒ 600 ተደመሮ 70 ተደመሮ 8 ማለት እዩ። እምበኣርከስ ኣብዚ ዓዲ 100 እንድሕር ጀሚርና ክንድምሮ 500 ተደመሮ 600 ክንደይ እዩ? እምበኣር 5 ተደመሮ 6 11 ምዃኑ ካብ ፈለጥና 500 ተደመሮ 600 1100 ማለት እዩ። እምበኣር 400 ተደመሮ 70 ከደኣ ክንደይ እዩ? 4 ተደመሮ 7 11 ስለ ዝኾነ 120 እዩ ማለት እዩ። ተደመሮ ከም መወዳእታ 9 ተደመሮ 8 ኣለሃና፣ ንሳ ኸዓ 17 ክትበና እያ። እምበኣር 110 ተደመሮ 17 ተደመሮ 1100፣ 127 ተደመሮ 1100 ክትበና እያ። እምበኣር 1100 ተደመሮ 127 ከዓኒ 1227 ክትበና እያ። እዚኣ እታ ናይ መወዳእታ መልሲ እያ።